ሓደ ሕፅር ዝበለ ሓበሬታ ምስ ምርባሽ ስምዒት ተታሒዙ ሰብ ሞያ ጥዕና ካብ ዘውፅዎ ናብ ሰማዕቲ ከብል። ብፍላይ ምስ ናይ ምርባሽ ስምዒት ሓደ ሓደ ግዜ ድብርቲ እውን ንብሎ ኢና እሞ፣ መብዛሕትኡ ግዜ ሰብ ሞያ ሕክምና ከም ዝብልዎ ኣብ ክረምቲ ወቕቲ እቲ ናይ ፀሓይ ኣብ ትጠፍአሉ፣ ብዙሕ ናይ ፀሓይ ብርሃን ኣብ ዘይረአየሉ ግዜ ዝፍጠር ስምዒት ኢሎም እዮም ዝሓስቡ። ግን ድማ ሓደ ሓደ ሓሊፉ ግን ኣብቲ ኖርማል ፀሓይ ኣብቲ ዘለትሉ እዋናት እውን እዞም ምልክታት እዚኣቶም ይረአዩ እሞ፣ እቲ ዘለዎም ምልክታት እንታይ እዮም ዝብል፣ እቲ ሓደ ምጭናቕ፣ ብሕታውነት፣ ናይ ብሕታውነት ስምዒታት ስምዒት ምስማዕ ኣካል ናይቲ ምርባሽ እዩ። ሓደ ሓደ ግዜ እስካብ ህይወትካ ምጥፋእ ስምዒታት ምስማዕ፣ በይንኻ ከምቲ ባዶነት ስምዒት ምስማዕ፣ ኢሉ እውን እቲ ቅድሚ ኸዚ ትፈትዎም ነገራት፣ ዝነበርካዮም ነገራት፣ ኣብቲ ትፈትዎም ነበርካ ድልየታት ምስኣን እውን ምልክት ናይቶም ምርባሽ ስምዒታት እዮም እሞ፣ ድኻም ስምዒት፣ ክብደት ሰብነትካ ምቕናስ፣ ትኹረት ዘይምግባር፣ ዘይምስትውዓል ዝረኣዩ እዚኣቶም፣ በቃ ውሽጥኻ እንድሕር ፅቡቕ ስምዒት እንድሕር ዘይስምዐካ፣ ውዕልኻ እውን ሙሉእ መዓልቲ ተረቢሹ ይውዕል። ካሊእ ሰብ ኾንካ እውን ኢኻ ትውዕል። ውሽጥኻ ፅቡቕ ነገር ስለ ዘየለ፣ እቲ ነበርካዩ ኖርማል ሰብ ዘይኮነስ ካሊእ መንነትካ እስካዕ ምርሳዕ እውን ትበፅሕ ኢኻ እሞ፣ እዞም ስምዒታት እዚኣቶም ብፍላይ ምስ ሕክምና ተሳሒዙ ናይ ምስትዋስ ስምዒታት ንምምፃእ ናይ ብርሃን ሕክምና ተባሂሉ ዝፅዋዕ ሕክምናታት እውን ይግበር እዩ እሞ፣ እሱ ጥራሕ ግን ኣይኮነይ፣ ፀረ ድብርት ወይ ድማ ነቲ ድብርት ከላቐቐልና ዝኽእል መድሓኒታት ኢሉ እውን ካውንስሊንግ ቴራፒ ዝብል ምስኡ ተሓዊሱ ዝወሃቦም መድሓኒታት ስለ ዘሎ፣ ከምኡ ዓይነት ስምዒታት ክስምዐና ተሎ፣ ብፍላይ ብቐሊሉ ባዕልና ክንፈትሖም ዝግብኡና ነገራት እንድሕር ደኣ ኮይኖም፣ ምስ መሓዙትና ብምምኻር ክኸውን ይኽእል። ሓደ ሓደ ግዜ ዓርስኻ ንባዕልኻ ተፅንዓሉ ኩነታት ኣሎ እሞ፣ ባዕልኻ እውን ትፀገምካ ትፈትሐሉ ኩነታት እንድሕር ሃልዩ ባዕልና ክንፈትሖ፣ ተዘይኮይኑ ግን ንሰብ ሞያ ሕክምና ብምምኻር ሕጉስ ዝኾነ ህይወት ወይ ድማ ጥዕናና ዝተማልአ ክኸውን ይግበአና ይብሉና ኣለዉ ሰብ ሞያ ሕክምና እሞ፣ እዚ ድማ ተግባራዊ ክንገብሮ ይግባእ ክንብል፣ ናብዚ ናይ ዓርሰ እምነት ወግዕና ክንቅፅል ማለት እዩ። እዚ ናይ ክነጥቢ ግን ትኽክለኛ እዩ ብጣዕሚ። ኣነ ኣብ ዓድና የተለመደ ኢና ክንገልፆ ንምንጋሩ ክኸብድ ይኽእል እዩ እሞ፣ መብዛሕትኡ ግዜ ከምዚ ዓይነት ሕማም እዩ እኮ፣ ሕማም እዩ፣ ግን ለለና ኣረኣእያ ነዚ ነገር ግን ትሕት ዝበለ እዩ። ከም ሕማም ኣይንሪኦ እዩ። እዛ ናይ ካውንስሊንግ ቴራፒ ዝበልክዮ የተለመደ እዩ። ንኻሊእ ኢና ንሸፋፍኖ ኢና ሕማምና እሞ፣ ካብኡ እዩ ባዕሎም ንባዕሎም ለጥፍኡ ሰባት ለህይወቶም ክሳዕ ግዱ ዝገብሮ እሞ፣ ትኹረት ጌርና ክንምልከቶ ዝግባእ እዩ። ናብ ዓርሰ እምነት ንመለስ። ዓርሰ እምነት ናይ ህይወት መነፀርና እዩ ኢልና ኢና። ናይ ዓርሰ እምነት ኮነ ገልብትኸ እንታይ እንታይ ክንገብር ኔና? ካብ ጥዕናና፣ ካብ ኣከዳድናና፣ ካብ ባዕልና ንባዕልና ንብሎ ተወሳኺ እንታይ ክንገብር ኔና? ሓደ ሓደ ግዜ ሓቂ ምስ ሓበሬታ ኣስተውዒልካ ወይ ለለ ብደንቢ ፈሊኻ ክንፈልጦ እዩ ዝግባእ እዮም ዝብሉ። እዚ ማለት ኣእምሮና መብዛሕትኡ ግዜ ዝለመዶ እዩ ዝቕበል ዝበሃል ነዮ። ሕዚ ኣነ ክሳብ ሕዚ ሰዓት ዘለኹዎ ኣተሓሳስባ እየ ኣእምሮይ ልምግቦ ማለት እዩ። እዚ ነገር ትሑት ዝኾነ ዓርሰ እምነት ተሃሊኒ ወይ ለለ ሎው ሰልፍ ስቲም ዝብልዎ ማለት እዩ። እሱ ተሃሊኒ ኣእምሮይ ንዑ ለራጉድ ሓሳባት እዩ ልእክብ ማለት እዩ። ንኣብነት ናብ ዝኾነ መድረኽ ነይሩ ትናገር ኢኻ ተተባሂለ ቅድሚ ሕዚ ኣእምሮይ እንታይ እንዳበልክዎ ነይረ? ኣነ ኣብ ቅድሚ ሰብ ክናገር ብጣዕሚ እየ ዝፈርሕ። ዓቕሚ እኮ የብለይ። ሰብ እኮ ብጣዕሚ፣ ናይ ሰብ ዓይኒ እኮ ብጣዕሚ እዩ ለፍርሐኒ እንዳበልኩ እንዳመገብክዎ ፀኒሐ ኣእምሮይ። ካብኡ ኣብታ ሰዓት ሳ ንዓ መድረኽ ትወፅእ ኢኻ ክበሃል ከለዎ እዞም ጥያቄታት እዮም ንሃየ ልመፁ ማለት እዩ። ዋ፣ ከምዚ ከምዚ እኮ ብጣዕሚ እዩ ለፍርሐካ ልብሉ ንዑ ለራጉዱ ሓሳባት እዩ ልመፅለ እሞ፣ እዚ ነገር ክንፈልዮ ልግባአና እዩ። ሓቂ ልበሃል ግን ዓርሰ እምነት ምሳና እዩ ተወሊዱ፣ ምሳና እዩ እውን ልዓቢ እዩ ማለት እዩ ኩሉ ነገሩ። እና ሓቂ ፈሊኻ ክንፈርሕ ከም ለይብልና፣ ምጭናቕ እውን ከጋጥመና ከም ልኽእል ኣሚና ንዕኡ ክንቃለሱ ከም ልግበአና እዩ። እቲ ካልኣይ ነጥቢ፣ ኣብ መዓልቲ ሓደ ሰብ ክትፋለጥ እኒአካ እዩ ልበሃል። ዓርሰ እምነትካ ንምጉልባት ማለት እዩ። እዚ እውን እንታይ ልበሃል፣ እንትን ኢና፣ እንታይ ልበሃል፣ ብሕታዊ ህይወት ናይ ምምራሕ ዘመናውነት እዩ ለሎ እሞ፣ ቀዲምካ ከይድካ ሰባት ናይ ምፍላጥ፣ ከይድካ ናይ ምንጋር፣ እንታይ ከም ትሰርሕ፣ ናይ ህይወት ተመክርኡ እንታይ ከም ልመስል ልጥይቕ ብዙሕ ሰብ የለይ። እዚ ነገር ንገብር ተኮይንና ግን ዓርሰ እምነትና እውን ብኡ መጠን እንዳወሰኸ እዩ ልኸይድ ማለት እዩ። ካብ ስዒቡ ኣብ ሕልምኻ ወይ ለለ ኣብ ትደልዮ ነገር፣ ኣብ ስራሕኻ እምነት ክህልየካ ተኮይኑ ዓርሰ እምነት እውን ቀዳማይ መሳርሒ ክኾን ዝኽእል ማለት እዩ። መብዛሕትኡ ግዜ ሓደ ሰብ ኣብ ትምህርቲ ክኾን ይኽእል፣ ኣብ ስራሕ ክኾን ይኽእል፣ ወዲቕኪ ትፈልጢ ዶ ወይ ኣብ ህይወት ሃመይ? ወዲቕካ ምባል ምናልባት ኩሉ ሻዕ ሰዓሪ እየ ምባል ይኸብድ እዩ እሞ ሓደ ሓደ ግዜ ሓሲብካዮም እውን ዘይሳኽዑልካ ነገራት ስለ ዘለዉ ሙሉእ ልሙሉእ ዕዉታት ኢና ምባል ክኸብድ እዩ። ትኽክል። ኣብቲ ወዲቕክሉ እንታይ ስምዒት ይስምዐካ ልብል ነገር ንምፍጣር ብጣዕሚ ፅዕንቶ ዓርሰ እምነት ለይብሎም ሰባት ሕዚ ሓደ ግዜ ሞኪሮም ናይ ስራሕ ቃለ መሕትት ክኾን ይኽእል፣ ትምህርቲ ክኾን ይኽእል፣ ዓርሰ እምነት ድሕን ለይብልካ ነገራት ሃም ሽግር ኢኻ ትሪኦ ማለት እዩ። ከም ዕድል ዘይኮነስ ከም ሽግር ኢኻ ትሪኦ እሞ ውድቀት ሓደ ናይ ህይወት ክፋል እዩ ኢልካ ዓርሰ እምነት እውን ብኡ ባዕልኻ ክትእምኖ ክትእምኖ ክትኽእል እኒኤካ ማለት እዩ። ምስዓር ተሃልዩ ምውዳቕ እውን ከም ደሎ ኣሚንኻ ማለት እዩ። እና ካብዚ ምቾት ቀጠና ወፂኻ ሓድሽ ነገር ክትሰርሕ ከም ዘለካ እዩ ዓርሰ እምነትካ ማለት እዩ። ብፍላይ ሳሚ ኣብቱ ምስ ዓርሰ እምነት ተተሓሒዙ ውሽጥኻ ዘይኣመነሉ ነገር እውን ክንገብር የብልናን። ምናልባት እዚ እኮ ተገዲድካ የምትገብሮም ነገራት ኣለዉ እዮም። እሳቶም እውን ዓርሰ እምነትና እውን ከውድቕልና ይኽእሉ እዮም። ምስኡ ተተሓሒዙ እውን ምስቱ ናይ መድረኽ ምውፃእ ተተሓሒዙ ብዙሓት ስራሕትታት እውን ክትሰርሕ እንድሕር ደኣ ደሊኻ ይኽእሎ እየ ምባል ሓደ ሓደ ግዜ ካብቶም ንዓርሰ እምነትና ከገልብቱልና ዝኽእሉ ነገራት ሓደ እዮም። ዘይከኣል እውን ነገር የለን። እንድሕር ቀዲምና ይኽእሎ እየ ኢልካ ሓሲብካዮ ምንም ዝዓግተና ከም ዘይብሉ እውን እንድሕር ምስ በዓልና ኣንቢብና ዘይንሓልፎም ችግራት እውን ኣይህልውን እሞ ከምቱ ናብቲ መድረኽ ዝበልካዮ ሓደ ሓደ ግዜ ኣቐዲምካ ባዕልኻ ሕማቕ ነገር እንድሕር ለእምሮና ንምግቦም ኮይና ኩሉ ሻዕ ወደቕቲ እውን ኢና ክንኾን። ኣይኽእለይ ወይ ድማ ክፈርሕ እየ እኮ ከምዚ በዓልና ኢና ፍራሕ ነቲ ውሽጥና ፍራሕ ኢልና ኢና በዓልና ንቕስቕሶ ዘለና እሞ እዞም ነገራት እዚኣቶም እውን ብምውጋድ 100 ፐርሰንት ላብ ምባል ይከኣል እዩ ዓርሰ እምነትና ክነምፅኦ ንኽእል ኢና። ትኽክል። ምዛ መድረክ ዝተተሓዘ ኣብ ዝኾነ ግዜ ኣብ ዝኾነ ዓዲ ዝኾነ ሰብ ከምዚ ብዙሓት ተኣኪቦም ነይሮሞ ናብዚ መድረክ መፂኡ ክናገር ዝኽእል መን እዩ ኢላ ትጥየቕ። ካብኡ መብዛሕትኦም ሰባት ብጣዕሚ እዮም ዝፈርሑ። ካብኡ ሓደ ሰብ ይወፅእ። ካብኡ ይወፅእ እሞ ካብኡ እዚ መድረክ መራሒ እንታይ ኢሉ ኣሎ? ኣየናገሮይ እንታይ ሂቦ? ቅርሺ ሂቦ። ናብዛ መድረክ ስለ ዝወፀስ ሳንቲም ሸሊምዎ ማለት እዩ። ሕዚ እዚ ዓብዪ መልእኽቲ እኒአዎ እዩ። ሓደ ሓደ ግዜስ ንምንጋር ይኾነ እቲኣ እዛ ሽልማቱ ምውፅኡ ምድፋሩ ኣሸሊማቶ እኒኣ ማለት እዩ። ሓደ ሓደ ግዜ ለለ ንሕና ስለ ዓርሰ እምነትና ዝተሓተ ዝኾን ፍርሒ ስለ ዝቋፃፀረና ከነሸንፎም ዝግባእ ክንሕዞም ዝግባእ ነገራት ክንደየናይ ከም ንስእን ከም እዩ ልብል እሞ ኣብ መጨረሻ ዓርሰ እምነትካ ልቆትሉልካ ማሕበረሰብ ክኾን ይኽእል፣ ኣዕሩኽቲ ክኾኑ ይኽእሉ፣ ቤተሰብ ተኾይኖም ከተረድኦም ክትኽእል እኒካ፣ ተለይ ኮይኑ ክትርሕቕ እኒካ እዩ ዝበሃል። ዓርሰ እምነት ሕዚ እየ መብሪት ኣነ ምሳኻ ተሃልየ ናይ ዓርሰ እምነት ክናገር ኣብ ቅድሚ ሰብ ናይ ምንጋር ዓቕመይ ኮ ይኽእል እየ፣ ኣነ ኮ ይኽእል እየ ክብል ከለኹ ዋይ እስኻ ወሪድካ ወይ ለለ ኣይትኽእል ክትብልኒ ከለኻ ኣነ ክርሕቕ እኒኒ ካባኺ ማለት እዩ። ምናሉ ፅልዋ ንከይሓድርና። ትኽክል። እና ከምዚኦም ባዕልና ብምዝዛይ ወይ ለለ ብምፍላይ ነገራት ናብ ላዕሊ ደረጃ ክንበፅሕ ንኽእል እዩ ሳይኮሎጂ ዝነግሩና ማለት እዩ። ፅቡቕ። ስለዚ እቶም ሓበሬታታት እዚኣቶም ተግባራዊ ክንገብሮም ይግበአና። ዓርሰ እምነትና ከጎልብቱልና ወይ ድማ ከማዕብሉልና ዝኽእሉ ነገራት እንታይ እንታይ እዮም ብዝብል በዓልና ፈሊና ክንፈልጥ ይግበአና። ኩሉ ሻዕ ኣእምሮና ኣውንታዊ ዝኾነ ነገር ይሕሰብ፣ ይኽእሎ እየ ዝብል ኣተሓሳስባ ነማዕብል። እዞም ነገራት እዚኣቶም እንድሕር ደኣ ጌርና ዘይከኣል ነገር የለን። ሙሉእ ዝኾነ ዓርሰ እምነት እውን ክህልወና ስለ ዝኽእል ሰማዕትና በብዘለዎ ኮይኖም ክዛተይሉ ኢሉ እውን ተግባራዊ ክገብርሉ ናብ ሰማዕቲ ብምሕዳግ።